በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር አምላክናም ስለ ጸጋህን ስለ ምሕረትካን ነመስግነካም። ስለቲ ማልታዊ በነፍስን በስጋን ትባረከና ትምግበና ትኩስኩሰና ካብ ክፉ ትሕልወና ምስጋናን አምሎን ስግደትና አኻ ነቅርብ። ሕጁን አምላክ ነዚ ናይ ቃልካ ማዓዲ ስለ ሰርዓካልና ተመስገን። ንኣኻ ክንፈልጥን ንኣኻ ዝያዳ ክነፍቅርን ክንግዛኣካን ሓይልን ጸጋን ክትበና ካብ ናይ ዓለም ካብ ናይ ስጋ ካብ ናይ ዲያብሎስ መግዛእቲ ሓራ ኮይና መስቀልና ፀርና ንኢየሱስ ጎይታ ክንስዕብ ጸጋኻ ኣብዝሓልና። ስብሓት ንኣብን ንወልድን ንመንፈስ ቅዱስን ይኹን። በስመ ኣብ ወልድ ወመንፈስ ቅዱስ አሐዱ አምላክ አሜን። ሰላም ደሓን ደውዒልኩም። እግዚአብሔር አምላክ ይመስገን። ሎሚ መበል 28 መዓልቲ አስተንትኖ ማለት እዩ ናይ ጾም 40 ትማሊ ዛዕባ ርእስኻ ምክሓድ ርኢና ነርና ኣብ ወንጌል ማቴዎስ ምዕራፍ መበል 16 ጎይታና የሱስ ክርስቶስ ዝብለና ኣብ ማቴዎስ 16 24 25 ዝኾነ ሰብ ንዓይ ክስዕብ ዝደሊ ንርእሱ ይኽሓድ፣ መስቀሉ የልዕል፣ ይስዓበኒ ኢሉ ዝሃበና ፃውዒት ኣብኡ ኢና ኣስተንትኖ ንገብር ዘለና ሎሚ ርእስኻ ምስ ክሓድካ ድሕሪኡ ዘሎ ስጉምቲ መስቀልካ ምልዓል እዩ ወይ ከዓ ምስካም እዩ ምፃር እዩ ብዛዕባ ኢና ክንዛረብ ማለት እዩ። ኣብ ወንጌል ማቴዎስ፣ ማርቆስ፣ ሉቃስ ሰለስተ ዝተፈላለያ ቃላት ንረክብ። ኣብ ማቴዎስ 16 ፍቕዲ 24 ከምኡውን ኣብ ማርቆስ ምዕራፍ 8 ፍቕዲ 34 መስቀልካ ምልዓል ዝብል ቃል ዝጥቀም ንርእሱ ክሄዱ መስቀሉ ኣልዒሉ ይስዓበኒ ዝብል። ስለዚ ንመስቀል ምልዓል ዝብል ቃል ዝጥቀም። ሉቃስ ምዕራፍ 9 ፍቕዲ 23 ከዓ መስቀሉ ተሰኪሙ ይስዓበኒ ዝብል ቃል ዝጥቀም ንርእስኻ ትኽሕድ መስቀልካ ትስከም ንኢየሱስ ትስዕብ። ሳልሰይቲ ቃል ኣብ ማቴዎስ ምዕራፍ 10 ፍቕዲ 38 ወይ ከዓ ኣብ ሉቃስ ምዕራፍ 14 ፍቕዲ 26 27 መስቀልካ ምፃር ዝብል ቃል እዩ ዝጥቀም። ተወራረስቲ ዝኾና ቃላት እየን፣ ግን ኣፀቢቕና ክንሓስበን ክነስተንትነን እንተደሊና እቲ መስቀል ኣሎ። ነቲ መስቀልካ ተልዕል ማለት እዩ፣ ንመስቀልካ ትስከሞ፣ ንመስቀልካ ትፀሮ። ምስካምን ምፃርን ዳርጋም ሓደ ዓይነት ቃላት እታ ምልዓል ግን ምስካም ጥራሕ ኣይኮነት ተስምዕ ተልዕል ከለኻ ሲ ትቕበሎ ኣለኻ ማለት እውን እዩ፣ ወይ ከዓ ኣብ ሓደ ቦታ ተቐሚጡ ዝተልዕሎ ኣለኻ ንኽትስከሞ ወይ ከዓ ንክትፀሮ ማለት እዩ። ስለዚ ፍቓደኛነትካ እዩ ዝገልፅ ማለት እዩ። እግዚኣብሔር ንዝኾነ ይኹን ሰብ ብዘይድላዩ ሓደ ነገር ኣይፅዕኖን እዩ። ኣብ ወንጌል ማቴዎስ ምዕራፍ 11 ኣብ ፍቕዲ 28 ክሳብ 30 ማንም ጎይታ ናይ ክርስቶስ ኣቱም ፆር ዝኸበደኩም ናባይ ንዓነ ኸዓ ክዕርፈኩም ያብ ዝብለሉ ብዛዕባ ምፃር እውን ኣብ ይነግረና እዩ። ነቲ ናትና ሸክሚ ኣራጊፉ ፆረይ ሲ ቀሊል ይብለና፣ ነቲ ናቱ ፆር ክንሽከም ይዕድመና እዩ እሞ እቲ ናቱ ፆር ዕርፍቲ ይህበና እዩ። እቲ ምፃር ዝብል ቃል ብዙሕ ግዜ ምፅማም ወይ ከዓ ተገዲድካ እውን እትገብሮ ነገር ክመስል ይኽእል እዩ።
አልኢልካም ባዕልኻም ክትስከሞ ከለኻ ክትፀሮ ከለኻ ግን ናይ ምግዳድ መንፈስ ዘይኮነስ ናይ ፍቓደኝነት መንፈስ እዩ ዘርኢ። እንታይ ማለት እዩ መስቀል? ብዙሕ ግዜ ብዛዕባ መስቀል ክንዛረብ ከለና ብዛዕባ ሽግር፣ ብዛዕባ ፀገም፣ ብዛዕባ ፈተናም፣ ብዛዕባ ሕማም ከምኡታት ንሓስብ ኢና። ግን እቲ መስቀል ዝበሃል ነገር ካብ ዚሮ ጀሚርና ዘይፈልጥ ሰብሲ መስቀል እንታይ እዩ? ወል ናብ ላዕልን ናብ ታሕትን፣ ካብ ላዕሊ ናብ ታሕቲ፣ ካብ ጎኒ ናብ ጎኒ ዝተዘርግሑ ክልተ መስመራት ወይ ከዓ እንጨይቲ ክኸውን ይኽእል ወይ ዝኾነ ዓይነት ነገር ተመሳቂሉ ክርኢ ከለና ሓደ መስቀል እዩ። ብኢንግሊሽ ቨርቲካል ኤንድ ሆሪዞንታል ላይንስ ክራኸባ ከለዋ እጂ ንርእሱ ዝኽእል ሓደ ዓብዪ ነገር ይነግረና እዩ። ኣብ መስቀል ሲ እንታይ ንጥምት ማለት እዩ? ቅድሚ መስቀልና ምፃርና ገለ መለታት ሲ እቲ መስቀል ዝበሃል ነገር ከእንታይ እዩ? ጎይታ ናይ የሱስ ክርስቶስ ዝተሰቕለሉ መስቀል ክርኢ ከለና እቲ ካብ ሰማይ ናብ ታሕቲ ዝተዘርግሐ እንጨይቲ ክርኢ ንኽእል ኢና። ሰማይን ምድርን ዘራኽብ ጌርና ንርአዮ። ድሓር ካብ ወሰን ምድሪ ናብ ካብ ወሰን ምድሪ ከዓ ዝተዘርግሐ ኢዱ ዝተዘርግሐሉ ከዓ ኣሎ። ሓዊ ምስ ሓዊ ዘፋቅር ከዓ ዝተዘርግሐ ኣእዳው ዝተዘርግሐሉ እቲ ኣቕጣጫታት እንተሪኢና ካብ ሰማይ ናብ ምድሪ፣ ካብ ምድሪ ናብ ሰማይ፣ ካብ ጎኒ ናብ ጎኒ፣ ካብ ጫፍ ክሳብ ጫፍ ዝበፅሕ ነገር ኢና ንርኢ ዘለና። ስለዚ ምስጢሩ ዓብዪ ማለት እዩ። ኣድማስ የብሉን ወሰን የብሉን ንኩሉ ዘጠቃልል እዩ። ሰማይን ምድርን ዝዓርቕ ብክልተ ጫፋት ተዘርጊሖም ዘለዉ ከዓ ዝእክብ ሓደ ምልክት ኮይኑ ክሪኦ ንኽእል ኢና። ክልተ መስመራት ዝራኸባሉ ናይ ሕብረት ቦታ ኮይኑ ዝርከብ ማለት እዩ። ናይ ክራኸቡ ዘይክእሉ ነገራት ሰማይን ምድርን ከመይ ገይሩ ይራኸብ? ኣምላኽ ምስ ሰብ ከመይ ገይሩ ይራኸብ? መስቀል ግን የራኽበና። እቲ ሓጢአተኛ ኣብኡ ምሕረት ይረክብ፣ እቲ መሓሪ ኣብኡ ምሕረት ይህብ፣ ሓዊ ምስ ሓዊ ኣብኡ ይራኸብ ይተዓረብ። ስለዚ እቲ መስቀል ብዛዕባ መስቀል ክንሓስብ ከለና ብዛዕባ ሽግር፣ መከራ፣ ጭንቂ ገለ መለታት ቅድሚ ምሕሳብና ሲ ብኣብኡ ከይኣቶናስ ለካ ናይ መራኸቢ ቦታ ማለት እዩ። እግዚኣብሔር ምስ ህዝቡ ዝራኸበሉ ቦታ እዩ። እግዚኣብሔር ሓጢኣት ህዝቡ ዝድምሰሰሉ ቦታ እዩ። ስለዚ እግዚኣብሔር ከምኡ ካብ ገበረ ንሕና ከዓ ነዚ ናይ ድሕነት ምልክት ክንወስዶ ይደልየና ማለት እዩ። ብርግፅ ብናይ ሮማውያን ስርዓት መስቀል ናይ ኣዝዮም ክፉኣት ዝኾኑ በደለኛታት ዝቕፅዕሉ መሰኪሒ ዝኾነ ናይ ቶርቸር፣ ናይ መሳቀይ፣ ናይ መቕፃዕቲ መጋበሪ ዝነበረ ሳላ ጎይታ ናይ የሱስ ክርስቶስ ኣብኡ ዝተሰቕለሉ ግን ናይ ድሕነትና ምልክት ኮይኑ ኣብ ክርስትና ጥራሕ እዩ እዚ ናይ ውርደት ምልክት ዝሕሰብ ዝነበረ፣ ሕጂ ግን ናይ ናፅነትን ናይ ሰላምን ምልክት ኮይኑ ዝርከብ። ኣብ ዝኾነ ናይ ክርስትና ማሕበር ኣብ ቤተ ክርስቲያን ተኸድካ ዝኾነ ብዘየገድስ እንታይ ዓይነት ክርስትና እዮም ዝስዕቡ ኩሉ ምልክቱ መስቀል ኮይኑ ተሪፉ ጎይታ ኣብኡ ስለ ዝመተ ማለት እዩ። ሕጂ ጎይታ ናይ የሱስ ክርስቶስ ብዛዕባ መስቀል ክዛረብ ጀሚሩ ኣሎ ኣብ ማቴዎስ 16 ከምቲ ኣቐዲምና ቅድሚ ሕጂ ዝረኣናዮ። ቅድሚኡ ብዛዕባ መስቀል ከመይ ገይሩ ከም ዝመውት ገለ ኣይነገረን ነበረ። ተኣምራቱ ጀሚሩ ብዙሓት ሰባት ክስዕቦ ጀሚሮም ኣለው። ንሃዋርያቱ ግን መንነቱ ምስ ገለፀሎም መን ትብሉኒ ምስ በሎም ሞ መንነቱ ምስ ፈለጡ ግን ብዛዕባ እታ ዋና ወዲ ሰብ ድሕነት ዝረክበላ ናይ ድሕነት መጋበሪት ክዛረብ ይጅምር ንሱ ኣብ መስቀል ከም ዝመውት። ምማት ጥራሕ ኣይኮነን ከም ዝመውት፣ ከም ዝቕበር፣ ከም ዝትንስእ ማለት እዩ። ሕጂ ድሕሪኡ ትመፅእ ነገር እያ እዚኣ ከምቲ ንሱ ብመስቀል ዝሓልፍ ንዓና ከዓ ካልእ መንገዲ የብልኩምን ይብለና።
ማንም ናተይ ሰዓባይ ከሆነ እንተደልዩ ንርሱ ይሐድ መስቀሉ ይልዕል ወይ ከዓ መስቀሉ ይሰከም ወይ ከዓ መስቀሉ ይጽር ደደሕሬ ከዓ ይስዓበኒ ናይ ሉቃስ ወንጌል ምዕራፍ 9 መዓልቲ መጸ ይስዓበኒ እዩ ዝብል ስለዚ መዓልታዊ ህይወትና ጸወርቲ መስቀሊና ከም ክርስቲያን መጠንሲ ክርስቲያን ዝብል ቃል ካብ ክርስቶስ ዝብል ቃል ይዝወፅ ሰዓብቲ ኢየሱስ ሰዓብቲ ጎይታ ናይ ኢየሱስ ክርስቶስ ካብ ኮና ምልክትና ከዓ ንሱ እዩ ስለዚ ካብ ዝተጠመቕናሉ እዋን ጀሚሩ መስቀል ፀርና ንኸይድ ሰባት ኢና ማለት እዩ ብናትና ድላይን ብናትና መንገድን ንኸይድ ዘይኮናስ ናይ ኣምላኽ መደብ ክነተግብር መደብ እግዚኣብሔር ክንስዕብ ዝተፀዋዕና ሰባት ኢና በዚ ምክንያት ምልክትና ንሱ መስቀል ይኸውን ማለት እዩ ቅድሚ ኣብ ናይ ቅዱስ መፅሓፍ ጥቕስታት ብዛዕባ መስቀል ዝዛረበና ሓሳብ ቅድሚ ምኻድና መስቀል ዝበሃል ነገር ገለገለ ፀሓፍቲ እንታይ ይብልዎ ሉዊስ ቦርዳሉ ዝተባህለ ሰብ ኣብ መስቀል ክርስቶስ ሕሉፍነት ወዲ ሰብ ምስ ሓለፋ ናይ ኣምላኽ ይራኸቡን እቲ ኤክስትሪምስ ዝበሃል ማለት እዩ ኤክስትሪም ሓጢኣት ናይ ሰብ ኤክስትሪም ናይ ክሕደት ናይ ሰብ ኤክስትሪም ምሕረትን ፍቕርን ናይ እግዚኣብሔር ከዓ ይራኸቡ ብፅሒ ኣበሳ ወይ እከይ ብብዝሒ ፍቕሪ ይምለኽ ፍቕሪ እግዚኣብሔር ነቲ ብዝሒ ሓጢኣት ናትና ዝመልከሉ ቦታ ዝመልከሉ ስፍራ ዝመልከሉ ኣገባብ ኮይኑ ይርከብ ቅዱስ ርእሰ ሊቃነ ጳጳሳት ቅዱስ ዮሃንስ ጳውሎስ ካልኣይ ብዛዕባ መስቀልን ክዛረቡ ብክርስቶስ ኣቢሉ ንኣምላኽ ንእግዚኣብሔር ዝተቐበለ ሰብ ኩሉ ብመስቀል ገይሩ እዩ ንኡ ዝቕበሎ ይብሉና ብዘይ መስቀል ሲ ንኣምላኽ ውን ኣይትቕበሎን ኢኻ ብመስቀል ኢና ንቕበሎ ብናይ ላቲን ስርዓት ሲ ሓደ ህፃን ቆልዓ ክጥመቕ ከሎ ቅድሚ ጥምቀቱ ዘሎ ስርዓታት ፀሎት ክግበር ከሎ ናይ መስቀል ምልክት ጌርካ ኣብ ግንባሩ ትካህን ጥራሕ ዘይኮነስ ንወለዱ ንኻልኦት ኣብቲ ከባቢ ዘለዎም ምልክት ግበሩሉ ይብሎም ብመስቀል ምልክት ይቕበሎ ማለት እዩ ኩሉ እቲ ክንቅባእ ከለና እውን ኩሉ ግዜ ናይ መስቀል ምልክት እዩ ዝግበረልና ስለዚ ብዘይ መስቀል ንክርስቶስ ክንቅበሎ ኣይንኽእልን ኢና ናይ እንግሊዛዊ ብሂል ወይ ከዓ ኤክስፕሬሽን ወይ ኣዘራረባ መስቀል ናብ መንግስቲ ሰማይ ዘደይብ መሳልል እዩ ይብሎ ናብ መንግስቲ ሰማይ ዘደይብ መሳልል እዩ ብዘይ መስቀል ኣኽሊል ኣይርከብን ኣኽሊል ክትረክብ ተደሊኻ ግድን መስቀል የድሊ እዚ መስቀል እዚ ግን ከምቲ ቅዱስ ፍራንቸስኮስ ደሳል ዝብሎ ናይ ጀኔቫ ኣቡን ዝነበረ ኣብ መበል 16 ክፍለ ዘመን ሓደ ዓቢ ቅዱስ ናይ ቤተ ክርስቲያን ዶክተር ብዛዕባ መስቀል ክነግረና ከሎ ነቲ ናትና መስቀል እምበር መስቀል እንዳማትና ክንፀውር ኣይተፀዋዕናን ናተይ መስቀል ክፀውር እግዚኣብሔር ፀዊዑኒ እምበር መስቀል ናይ ካልእ ኣይኮንኩን ዝፀውር ክሕግዞ ክእል እየ ከቃልለሉ ዝኽእል ነገር ክሕግዝ ይኽእል እየ እንታ ናተይ መስቀል እንታ ናተይ ፆር ግን ኣነ ዝስከማ እምበር ካልእ ኣይኮነን ዝስከመለ እዩ ዝብል ቅዱስ ፊሊጶ ኔሪ ፊሊጶስ ኔሪ ፊሊፕ ኔሪ ዝበሃል ኣብ ሮም ዝነበረ ሓደ ዓብዪ ቅዱስ ብዛዕባ መስቀል ክዛረብ ከሎ እንታይ ይብል ንመስቀል ፁሮ እምበር መስቀል ኣይፁርካ ምክንያቱ ንድሕነትካ ዝኾነ መስቀል ተውሂቡካ ዘሎ ፀርካ ከምቲ ጎይታ ዝበሎ ርእስኻ ክሒድካ መስቀልካ ፀርካ ንጎይታ ክትስዕብ ኢኻ እምበር ንስኻ ይኮንካ ንትሽንከረሉ ኢየሱስ ተሸንኪሩልካ እዩ ኣብ ክንዳኻ መይቱ እዩ ሓሊፉልካ እዩ ንስኻ ከዓ ድድሕኑ ኢኻ ትኸይድ ሓደ ቻርለስ ስፓገን ዝተባሃለ ሓደ ዓብዪ ናይ ፕሮቴስታንት ሰባኪ ዝነበረ ኣብዚ ሃገር
ብዛዕባ መስቀል ኣብ ዝዛረበሉ እንታይ ይብል? ኣብዚ ምድሪ ኣብዚ ምድሪ እዚ እንከሎ መስቀሉ ዘይፀረ ኣብ መንግስተ ሰማይ ኣኽሊል ዝዓተረ ሓደ ሰብ እኳ ኣይርከብን እዩ። ኣብ መንግስተ ሰማይ ኣኽሊል ናይ ዓወት ኣቲሩ እንተደኣ ተራእዩ ኣብ ምድሪ ከሎ መስቀሉ ዝፀረ ሰብ ክኸውን ኣሎ ወይ ዝብል ማለት እዩ ሓቁ። ስለዚ መስቀል ከምቲ ኣቀዲምና ዝበልናዮ ቨርቲካል ኤንድ ሆሪዞንታል ላይንስ ዝራኸበሉ ሰማይን ምድርን ዝጋጠመሉ ኣፅናፍ ክሳብ ኣፅናፍ ከዓ ዘሎ ኩሉ ዝራኸበሉ ቦታ እንተኮይኑ ናይ ሕብረት ቦታ ናይ ዕርቂ ቦታ ማለት እዩ ንሰማይን ምድርን ዘተዓርቕ። ኣነ ምስ ገዛ ርእሰይ ክዕረቕ እንተኮይነ፣ ምስ እግዚኣብሔር ኣምላኽ ክዕረቕ እንተኮይነ፣ ምስ ኣሕዋተይ ክዕረቕ እንተኮይነ ኣብ መስቀል እዩ ክኸውን ዝኽእል። ንርእስኻ ምስ ክሓድካ ምስ ሓውኻ ክትዕረቕ ትኽእል ኢኻ። ንርእስኻ ምስ ክሓድካ ይቕረታ ክትብ ትኽእል ኢኻ። ከምቲ እግዚኣብሔር ይቕረታ ዝገበረ ኢየሱስ ጎይታና ኣብ መስቀል ኮይኑ ዝገብሩ ኣይፈልጦን እዮም እሞ ምሕረት ግበረሎም ዝበለ እናተወግአ ከሎስ እናሸንከርዎ ከለዉ ይቕረበለሎም ዝገብሩ ኣይፈልጡን እዮም ዝበለ ምሕረት ክገብር ልበይ ይገፍሕ፣ ምሕረት ክቕበል ልበይ ይትሕት ይገፍሕ። ንኻልኦት ምሕረት መሃብ ጥራሕ ዘይኮነስ ምሕረት ክቕበል እውን ትሑት ኸውን ማለት እዩ። ስለዚ ነዚ ናይ ዕርቂ ቦታ ነዚ ናይ ዕርቂ ኩነት እዩ ፅር ዝብለኒ ዘሎ ማለት እዩ ጎይታ። ብዛዕባ መስቀል ክንሓስብ ከለና ኩሉ ግዜ እቲ ነጌቲቭ ጥራሕ እዩ ዝመፀና፣ መከራ፣ ጭንቂ፣ ሕማም ገለ መለታት ኢና ንሓስብ። ኣብ ትኽክለኛ ቦትኡ ኣቲና ክንሪኦ ከለና ግን መስቀል ዕርቂ ዝተረኽበሉ ቦታ እዩ እወ መስቀል መዓሲና ክንሪኦ ከለና ቅድሚ ጎይታ ናይ የሱስ ክርስቶስ ኣብ መስቀል ቅድሚ ምስቃሉን ድሕሪኡ ዘሎ በበይኑ ኮይኑ ኣሎ መስቀል እወ ቅድሚ ጎይታ ናይ የሱስ ክርስቶስ ኣብቲ መስቀል ምውዓሉ መስቀል እንታይ ነይሩ? ናይ ውርደት ናይ መቕፃዕቲ ቦታ እዩ ነይሩ። ናይ መቕፃዕቲ መጋበሪ እዩ ዝነበረ። ጎይታ ናይ የሱስ ክርስቶስ ምስ መተሉ ኸ ናይ ሰላም ናይ ድሕነት እዩ ኮይኑ ቀቅድመይ ክሂድ እውን ኣይበለን። ክስዕበኒ ዝደለየ እንታይ ዝገበረ ኢሉ ዝበለ መስቀሉ ኣልዒሉ ደድሕረይ ይኺድ። እሱ ቅድመይ ከይዱለዩ ክብሪ ንስሙ ይኹን። እሱ ቀቅድመይ ከይዱ እዩ መምህር ወደ መዝሙር ሲ ካብ መምህሩ ኣይበልፅን ኢሉ ንሎ። ስለዚ ንሱ መስቀሉ ፀይሩ ናይ ሙሉእ ዓለም ሓጢኣት ኣብ ዝባኑ ፀይሩ እሱ ናቱ መስቀል ነይሩ። ናተይ ሓጢኣት ናታትኩም ሓጢኣት። ሕጂ ኣነ ዝፀሮ ደኣ እንታይ እዩ ትመስቀለይ ንክርስቶስ ከይስዕብ ዝገብረኒ ዝዕንቅፈኒ ዘበለ ኩሉ ሓይሊ ንኡ የ እናክሓድኩ ምሳይ እናተቓለስኩ ምስ ዓለም እናተቓለስኩ ምስ ሰይጣን እናተቓለስኩ ዝጓዓዞ ጉዕዞ እሱ ይትመስቀለይ። ብዙሕ ግዜ ሰባት ኢና ንሓስብ መስቀል ክበሃል ከሎ ዘሸገረና ሰብ ወይ ምፃሩ ስኢነዮ ነዚ ሰብ እዚ ወይ ከዓ ኣብ ሓዳራት ኢኻ ክትዛረብ ከለኻ ሰብኣይ ንሰበይቱ ሰበይቲ ንሰብኣያ መስቀለ ኢሎም ይሓስቡ ኾኑ። ቅድም ቀዳድም እቲ መስቀል ግን ኣነ ንርእሰየ እቲ መስቀል ክምለሶ የ ብሰለስተ ደረጃ እቲ መስቀል ኣብ ሂወትና ክመፅእ ዝኽእል እሱ ኣብ መጨረሽታ ድሓር ክዛረበሉ እየ። ብዛዕባ መስቀል ክንሓስብ ከለና ግን ናይ ድሕነትና ምልክት እግዚኣብሔር ክገብሮ ከሎ ካብ ባዶ ተስኡ ኣይኮነን ከምኡ ገይርዎ። ኣብ ኦሪት ዘሁልቅ ምዕራፍ መበል 21 ካብ ፍቕዲ 4 ክሳብ 9 ክነንቦ ንኽእል ታሪክ ኣሎ። ደቂ እስራኤል ንእግዚኣብሔር በዲሎሞ ካልእ ዘረባ ይብሉን ፀጊቦ ናይ ፅጋብ ዘረባ ተዛሪቦ ናይ ድፍረት ዘረባ ኣብ ልዕሊ እግዚኣብሔር ተዛሪቦ ኣይሰርሑ ኣይዓፀዱ ገለ ይገበሩ እግዚኣብሔር ብከምኡ ዝምግቦም ዝነበረ ሲ እንታይ ኢሎም ተዛሪቦም ሲ ደቂ እስራኤል ንምድሪ ኤዶም ክዞሩ ካብ እምባሆር ተላዒሎም ንባሕሪ ኤርትራ ኣቢሎም ተጓዕዙ። እቶም ህዝቢ ከዓ ኣብ መንገዲ ዓቕሎም ኣፅበቡ። ኣብዚ ንጌራ የልቦን ማይ ድማ የልቦን ነዚ ፈኩሽ ንጌራ ከዓ መኖና እዮ ነቲ መናዮም ከምኡ ዝብሎ ዘለው ዘይሰራሕካሉ
زعصد كارلو نوزي فكي شنجيرا مننايو عبرها كن موت كسلم انتاي كاب جبسي أوسع همنايلوم أبل علي أملاخن أبل علي موسين أغرم رمو تي حتي أتناتنا كمو إيو أبل علي زيافير نعمز زيافير كام مرزامات آتمان نابتوم هزب سددد نتوم هزب دم ما نخسوهم كاب إسرائيل كاب بزو حزبي موتا شعو نتوم هزبي نام موسي مسيوم أبل علي زيافيرن أبل علي خان بمزرابنا حتي أتقبرنا نزوم آتمان كرحقلنا نكزيافير لمن لنا بلوو موسي دم ما كمتي مأنتي إتهزبي لمنا نكزيافير كان موسي كمزبلو بس رازي مرزام تمن قبر عبار لا دم ما سؤر لو زتنخسة زبالنا بقون تتأمتخا كحويو موسي خا كاب أسرازي تمن قبر عبار لاون سؤر لو بتمن زتنخسة زبالنا بتي زتنخسة زبالة سب نابت تمن أسرازي انت تأمت دم ما يحوي نبرا ويتانا يس كرسوس نزي موسي زقابرا مدربدا ناتو ملكت كم زخونت نيكوديموس يقل تسألو نيكوديموس بلايتي ناب قويت عمس مسا عب وانجيل يوهانس معراف سلستا كمنا نبو عفقدي عسرتو أربعة كمت موسي عبرخا نتمن زسألو ود سبك أكس قلال لو بوزا من زبالو خلو كدحن سلزي اتمس قلتي نحنا ندحن اللو ملكت كونا مالتي عبولي كدان نتي بس رازي استسرح ثمن ريوم كمان سي يدحنو نبرو قويت أخا كاب حاتئات كاب مرقم زبالو خلو بزناي مسك الملكت أدحنو النامالتيو أبكن دانا نسوسي مرقمنا وسيدو ترح زي كونس مرقم كوني زبل أب زداغم معراف أسران حادن أفضي إسران كلتن إسران سلستن أمسك الزموت زبالة كله رقم يو زبل صحفها اللعبو قلاتي أم عراف سلستة فقدي عسرته سلستة كدوس باولوس نزات أسيزي أوسيدو كمتي أمسك الزموت رقمي زبل زبل تصحفو زلو كرسوس أبكن دانا أنتاي كوني زبل أبكن دانا مرقم كوني نسوسي ارغمان ناو سدت راح يكونن مرغم ابكندانا خونه يزغلو نحنا انت برخت اغزافير كنقبل نحنا دك اغزافير كنكون كنعرا مس اغزافير ابو نسو مرغمنا طرح يكونن زو سدتي كابانا كوغد زنبرو مرغم زبحال كليو بسغو تشكي مو امسكل زو على سلازي يسنادو انا يسنادو امنيرو نزوم حواريات سو كما يغيرو كم زموت سلمنتاي كم زموت يفلت سلازو خونه كسعبوني ندليخوم انت دليخوم اتا ملكت زيايا ددحري مسقل كاصيركا كتسعبالوكا ويتانا يس كريستوس فنوتا مسقل كنغبر كلنا نا انچايتي مسقل گجف تشكيمو خير كلو نريينا نسغا خازد كم نغريو اتناتو مسكال جنز عنجيت نعنجيت مسكال ايكونن تن عنجيت مسكالكو بربانك سكالالا تسناد ياز نبرتيا بربانك انن ساعتكم من مالتينا ناتنا بوتا وسيدو ناتو مسكال نايمولو عالم حاطيات ابزوانو تشكي موز خدي نسو نيروت مسكال نسو نيروت كله ناتو صعنت وابو الوكساب أبكن مجزيات هير زبكي زغبرو زسلي زغبرو ناودا أناتن سأ زخدو سلزي نسو نزحاتياتنا خلو سأيرو سلزخدا نعانها مسكال كاس إركا سعابني اتمسكال نقويتانا يس كرسوس كين سعب نايوتنا قويتا خين غبرو زعنكس أنا زبالة خلو نقر نسيو مسكالنا ناتنا كاليت كاليكونا كونت هات أبيوت نازل لي ويتانا يس كرسوس أب إنش أيتي مسكالي تسائلو أب كندانا كم تي كدوس بيتروس هواريات زسابقو أب قبر هواريات معراف كلتف ودي سلاسان
شدشتن ويكا قبرهاريات معراف أربعة فقدي عسرتو شدشته أمو كما قيري أنا مسكالي كالعل ويكا كسكم ويكا كسأور مجمّر يا ناي مسكال ترقوم مسفلتكو قويتها مسكالكا عالعلكا تساكيمكا تساركا سعبني كابلة إذا مسكال زبهال نقراب هيوتي بينا يكونتات كمس أخيل ويكا بغندي أعطاك كمس أخيليو أنا كمزرد أني أبكل تعبيتي كفلي كن مقلو نخيل تاكاليتي كفلي كن نرقصا نخلطات مكال وستاون قداماون كونتات كمس أخيل زي مسكال زبهال أب هيوتي كبل أخيلي وستاوي كالسي ناتي مالتيو سغا مسغا يزغبرو وغ منفساون سغاون فتناتات كابدغز مصني صغم مكرى يكون نو نو ابوش طيسي وغ الله هوكت الله قدس باولوس ابي رومي معراف شعته نتز دليو كغبر دليمو مغبارو سئن اي غبرون زبلكو ها غبراتوم تاي زخونكو سبي كابزيس من يزنا غفنيلو እግዚአብሔር አምላክ ምስጋና ይሁን በክርስቶስ ይብል ክርስቶስ ትራይ ዘናግፈኒ ስለዚህ ትውግ እትመስቀል አሙሽጤ ዘሎ ነገር ይው አሙሽጤ ዘሎ ነገር ይው እቱ ሁሉ ጊዜ ነው ክርስቶስ ከሐጉስ ናአምላክ ከስዕብ ከደል ከለኹስ ውሽጤ ሐደ ዝርብሽ ነገር አለ ነዝንታይ ኻት ገብሮ ኑር ሳሲ ከተጥፋ አይኮን ካን አተሐሳስ ባሃግን ክሽንከር ዘለው ነገር አለው ማለት ያቡሽጠይ አነነት ክሽንከር አለው ማለት ይው ከምቱ ጎይታና ኢየሱስ ክርስቶስ አመስቀል ዙዓለ ከምቲ ተመን አባላ አስተሰቀለ አቡሽጠይ ዘሎ ንክርስቶስ ክብር ዘህብ ነገር ካባይ ተወግዱ ክስቀል አለው አመስቀል ኑክ ሰቀል ዝገብሮ ውግ መስቀለይ ጸረ ዝኸዶ ዘለሁ ብትዕግስቲ በመጽማም مؤنزا مسكال يسوي مجمّريا قال اي بقداماوي كونتات زمز مسكال الله وزي بخلطة كريون خيل قداماي كاب عالم قال اي كاب سيطان سلزي سقا عالم سيطان إلنا كل جزين الزارة بلن اتسقا وستاويو ناتيو كام من نمزمز انيا يكونن አውሽ ጠይዘሎ ኃጢያት አውሽ ጠይዘሎ ዘይ ተለወጠ ማንነት ምሱስ ገብሮ ዘለሁ ቃልሲ አብ መስቀል ይሱ ድህሪኡ ካብ ዓለም ዝመጻሎ ካባና ወጻይ ብዝኾነ ካብ ሰባት ከውን ኽእል ካብ ኩነታት ከውን ኽእል ብስተፈላለየ ኩነታት ንዓና ክጸሎና ዝኽእል ሸኽምታት ከቢድ ነገር ከመጸና ኽእል እዩ ሳልሳይ አብትግዳማዊ ክንዛረብ ከለና ግን ዓለምን ሰይጣን በግዳም ዝመጹና ማለት ነው ሳልሳይ ዝሆን ዘሎ ካብ ሰይጣን ዝመጽ እዚ በቀጥታ ካብ ዲያብሎስ ዝመጽ ፈተናታት ፍላጻታት ውግኩም ምስጋ እንደምን አይኮነን ይዝብለና ቅዱስ ጳውሎስ አብ ኤፌሶን ምዕራፍ 6 ካፍ ወዲ 10 ተክሳም 10 ተውሸሞንተ ውግና ቅልስና ምስ አብ አየር ዝገዙ አመናፍስ መናፍስቲ ክፋት መናፍስቲ ይብሎ ምስ አጋንንቲ ስለዚህ እንታይ ዝብለና ናይ አምላክ ሙሉ አጽዋር አልዑሉ አብዚ አጂ አጽዋር ጾር ካብ ዝብል ቃል ይዞ ጻሐከ ሄዶ መስቀልካ ጻርካ ዝብል ነገር አለ ጾር አጽዋር ካብ ሐደ ቃል ይንዞ ጻዘለዋ ነቲ ክጾሮ ዘይግባአኒ ነቲ ተሸኪመዮ ከይድ ዘይግባአኒ ናይ ዲያብሎስ ነገራት ኩሉ ካብ ዝባኔ ከውርዶ ከባሩ ሮን ተኾይነ ናይ አምላክ አጽዋሬ ክጸውር ዘሎ ንማለት እዩ አቱም ኮ ጾር ዝኸበደኩም ሀ ናባይ ኑሩ እንታይ ዓይነት ጾር ይዝብል ዘሎ ናይ ዓለም ናይ ስጋ ናይ ዲያብሎስ ክኸውን ኽእል እዩ ኣነ ጾር ክህበኩም ናይ አምላክ ጾር ክትሽከም ምስ ጀመርካ እንግድ አኻንታይና ሆነ ይመጽ ናጻና ሆነ ይኸይድ ህይወትካ ናጻት ኸውን ንኽልተ ጎይቶት ክንግዛ ስለዚህ ንኽእል እግዚአብሔርን ተመሊኹኒ ጾርና ያምላኽ አጽዋርና ያምላኽ አባይ እንተዳ ሃልይ ኾይኑ
قال عين الصور أبيوتي أي كهلونيو الناتبار ريز خييد سلزي نعاوتي مستير كأسيو نرسي كخد كاللهو مسك ألي قويتاي نيوتي زمدب كايو قعزو نعاها كخبر زمرس كاللي قعزو خلو آميني لزو خلو آميني لقبل اللهو كبل كاللهو سأري سأورا زي مسك ألي سأورا اللهو مالاتيو أمبر مسك ألي كالي كالي تقال مالتات أي كونون تزغد دا مسك ألسي أتي أوشت أي كوينو زواغا عن زرلو نخل السوس كبري مهاب أبي زرلو نغراتيو أتوست أوي كأنزا وست أوي وغ أوشت أي زرلو كألسي مبزحتو أبت أغستن تحتنان أب تغادلون أب كد مكزيابير كونت هات كاب مركابن جيزي وسيد كاك تسعرو تخيل نغر كونن كلو بكونت هات كمس أكاز خيل نغراتون كمو أب كزيابير تأمين كاب تعقستي كتسعرو تخيلو أما جرشتاون تسعرو نغر جيزي زو سيد كونن كلو اتي كاب ديابلو زمت سجن نحن تدي سيكوندون كتسعرو زي قبا أكان كنسعرو زي قبا أنا نغريو بسم قويتان عيس كرسوس كابيوتنا تأوريسو كوات سزلو نغريو مهنياتو كم تقويت عبعالو زبلو كرسوس زي كرس باولوس زبلنا كرسوس حارا او سيو كوميو سلزي نايمان نم قزوات كنكوون اكزياب هير ايداليان نانيو كرسوس حارا كاب قبرنا نزوهون ايخون نغر كن قزا اكزياب هير ايدالينيو عب غلاطيا معراف حموشتا كدس باولوس انتاي زبل بحرنت ما انتي كنبر كرسوس حارا او سيئو نايو سلزي صنعو كم بحدشون برعوت بارنت اي تقورانو اتي ابل علي كسعونو زقب اني عرعوت انتالون هاي كرسوس اتي فاكوشيو زبلو قويتا ناي كرسوس ازوار ويكا صور ايه ابزواني كشكم زلوني نوم استشكمكو قال نغر كله كغز ان ياي كلنيو بناي قدس باولوس ابنت كنزازمينا ام معرف شديشته قدس باولوس اب غلاطيا غلاطيا معرف شديشته كافدي 104 تكساب 107 كمزي يبلنا انا غنا بتو غيتانا يسوع كرسوس زتسقللو مسقل انت زي كوينو اي مكحني كمي بزي مسكال زي عالم اب قدمي موتيا انا خا اب قدم عالم موتيا كمي كرسوس يسوس بخرسوس يسوس ركب حديش فطرت انبر مغزار كونه زي مغزار زتقمو يبلون اب توم بزا منجد زي ازنبرو زبلون اب توم وغن املاح زخونو ناي حق اسرائيلن سلامن محرتن يورد انس سمبرات يسوس أب سبنتي أصور عليه أمو در حجي حدكوا لح أيبلني أزياء بزح تمرت تبنى نقرأ ناي كرسوس سمبرات أب سبنتي أصور أنت دعا خوينة قال نقر كسأور بوت أيبلين ناي كرسوس سمبرات أب يوتي تشكي مزغير أنت خوينة بسمبرات يخوم زحاوهم يزبل إساس حمسان سلستن بتناتو سمبرات ابيوتين ترلو زدعن كله سمبرات ابيوتين ترلو قال سمبرات عيد ليننيو قال صور عيد ليننيو ناملا صور طرحيو زد ليني ناملا طور نيو صور نيو تاي زمر انت دا اخوينو قال صور كانجل اي كلني عالم نعاي استسالته له انا نعالم استسال كله ناي غيتانا يسوع كريستوس مسقل ناي حبرت بوت هايلنا لنا ناي كرسوس مسكال مس اغزيابير ابو عاريقني مس حواتي عاريقني مس عالمن سيطانن غن ابا ايسون كبرن سوم يخون سلازي نزي نغر اشكمونه مسكال كا عز صيركا كبلن خولو سي املاح سي انتاي زبلن زولو مالتيو حراز غبر ارعوت سي كابا يوسهد انا ناصا غيركاي سلازي ابزبان كا زخونه نغر سي ايت انغل
እሱ ይትመስቀለይ ጼረክ ስዕቦ ዘሎኒ ናይ ህይወተይ ናይ ፀዋዓት ኣይኩነታት ንናትና ፀዋዓት ኣሎና ዝጠልቦ ነገራት ኣለዎ ክበድ ናይ ህይወት በዝን በዝን ኩሉ ክህልዎ ክእል ከምቲ መደቡ ክኸይድ ከለኹ ኣብ ዝባነይ ከምቲ ጳውሎስ ዝብሎ ስምብራት ናይ ክርስቶስ ተሰኪመ ዝኸይድ እንተ ደኣ ኮይነ ሓራ ኮይነ ቅዱስ ጳውሎስ ኣብ ናይ ገላትያ መልእኽቱ ምዕራፍ 2 ፍቕዲ 20 እንታይ ይብል ካብ ፍቕዲ 19 ጀሚረ ክርእያየ ንኣምላኽ ያው ኮይነ ምእንቲ ክነብር ካብ ሕጊ ሙሴ ሓራ ወፅየ ማለት ሕጊ ባዕሉ ቀቲሉኒ እዩ ክርስቶስ ተሰቒሉ እዩ ኣነ ከዓ ምስኡ ተሰቒለ ደጊም ክርስቶስ እዩ ኣባይ ዝነብር ዘሎ እምበር ኣነ ኣይኮንኩን ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ድማ በቲ ዘፍቀረኒ ምእንታይ ድማ ከዓ ንርእሱ በጃ ዝሃበ ወዲ ኣምላኽ ብምእማን እየ ዝገብሮ ዘለኹ እግዚኣብሔር ኣምላኽ ይመስገን ስለዚ መስቀልካ ፀርካ ምኻድ ማለት ሓቀኛ ሰዓብ ናይ ክርስቶስ ምዃን ማለት እዩ ሓቀኛ ናይ ክርስቶስ ሰዓብ ኮይንካ ክትከይድ ከለኻ ተፃብኦ ክመፅ እዩ ውሽጣዊ ተፃብኦ ክኸውን ይኽእል ግዳማዊ ተፃብኦ ክኸውን ይኽእል ብሰባት ብኩነታት ክኸውን ይኽእል ወይ ከዓ ካብ ዲያብሎስ ስለዚ ብሰለስቲኡን ክመፅእ ይኽእል እዩ ግን ከምቲ ቅዱስ ጳውሎስ ዝበሎ ዓለም ንዓይ ዝተሰቕለሉ ዓለም ንዓይ ዝተሰቕለትሉ ናይ ክርስቶስ መስቀል እንተኮይኑ ትምክህተይ ግን መስቀለይ ፀረ ክስዕብ እኽእል እየ እግዚኣብሔር ይመስገን ስለዚ ብዛዕባ መስቀል ክንዛረብ ከለና ብዛዕባ ጭንቂ ብዛዕባ መከራ ገለ ጥራሕ ኣይኮና እናሓስብ እዚ ጭንቂ ንዚ መከራ እንብሎ ዘለና ሲ ድሕነት ዘምፅኣለይ ምስቲ ናይ ክርስቶስ መስቀል ዝፅምብረኒ ክርስቶስ ቀቅድመይ ዝኸዶ መንገዲ ኣነኻ ደድሕሪኡ መስቀለይ ፀይረ ዝኽተሎ ይኸውን ማለት እዩ ሓደ ግዜ ሰማዕኳ ታሪክ ነራ ሓደ ግዜ ሲ ሓደ ሰብ ብዙሕ የጉረምርም ነበረ ይበሃል እዚ ናተይ መስቀል ሲ ኣምላኽ በቃ ትሮፖ ኣኽቢድካለይ ኣለኻ እሞ ቀይረለይ እምበር ከመይ ገይረ ከምዚ ሳይክእሎን እናበለ ንእግዚኣብሔር ሲ ብዙሕ በቃ ምጉሩምራም ሰብዝሐ ሕራ ኢሉ ብዙሕ መስቀል ዝተቐመጠሉ ቦታ ኪድ ሓሪኻ ተሸከም ዝደለኻዮም በኣር በሎ ይበሃል ድሓር ከይዱቲ ሰብኣይ ናቱ ገጃፍያ ነይራ እዚኣጣ መንክፀራ ኢሉ ዝኣባ ድርቢ ኣቢሉ ተረኣየ ብዝተፈላለየ ዓይነት ገሊኡ ብወርቂ ዝተሰርሐ ገሊኡ ብእምኒ ዝተሰርሐ ገሊኡ ብገለ ሓንቲ ርኢ ምሰበለ ፅብቕቲ እያ ንእሽተይ ከዓ እያ ሕራይ እዚ ኣስኽእላ ኢሉ ወሲድዋ ብዙሑን ኣይሰጎመን በቃ ክመት ቁሩብ ተሪፎ ደኺሙ ዎ ኢሉ ቀይርዋ እዚኣ ይውርድ ነቲኣ ይውርድ ነቲኣ ይውርድ ንኹለን በፂሕወን ኣብ መጨረሽታ እታ ናቱ ዝሓሸት ኮይና ተረኺባ እግዚኣብሔር ዝመረፀሉ እግዚኣብሔር ዝሃቦ ንዓ ተሸኪሙ ኸይዱ ስለዚ እቲ ናተይ መስቀል ሲ ኣንታ ኣምላኽ እንታይ ገይረካ የገለ ንብል እንተኮይንና ሲ እግዚኣብሔር ክንፅገምን መከራ ክበፅሓና ንሲ ድላይ ኣይኮነን ግን ዘንፅሓና እንተኮይኑ ብፈተና ክንሓልፍ ሲ የፍቅድ እዩ እዚ ከዓ ፓርት ናይቲ መስቀል ክንብሎ ንኽእል ነገር እዩ ካብቲ ክእሎ ንላዕሊ ሲ ክትፍተኑ ኣየፍቀደልኩምን እዩ ዝብል ኣብ ቀዳመይቲ ቆሮንቶስ ምዕራፍ 10 ቅዱስ ጳውሎስ እሞ ካብ ክንሽከሞ ንኽእሎ ንላዕሊ ዝኾነ መስቀል ሲ ኣይተዋህበናን መስቀል ዝኸብደኩም ሰባት እንተለኹም ክተመስግኑ ይግባኣኩም ምክንያቱ ዋ እሞ ኣምላኽ ሲ ኤፍሬም ሲ ነዚኣ መስቀል ትኽእላይ ካይልካ እምበኣር ሂብካኒ ስለዚ ዓብ ኣለኹ ማለት እዩ እግዚኣብሔር ይመስገን ተመስገን ክብል እዩ ዘሎኒ መስቀል ዝኸበደ እንተኸበደ ሲ ስለ ዝኽእሎ ዩ እግዚኣብሔር ኣፍቂዱ እግዚኣብሔር ኣይፍትንን እዩ ግን የፍቅድ እዩ ከፍቅድ ከሎ ከዓ ምስቲ ፈተና መዋፅኦኻ ይህብ እዩ ዝብለና ኣብ ቀዳመይቲ ቆሮንቶስ ምዕራፍ 10 ስለዚ ክነመስግን እዩ ዘሎና እንተኸበደና እምበኣር እግዚኣብሔር ትኽእሎ ኢልካ ሓሲብካ ንለኻ ማለት እዩ ክሳብ ክንድኡ ዲኻ ዋጋ ትህበኒ ክብሪ ንስምካ ይኹን ወ
نزي مسكالي كاد دس إلوني كتشكي مية كسعب كاي قوي تايلنا بحاكي كنسعب يدلينا أملاح بسأقون ببرخاتون يبارخاننا سبحات نعبن نولدن منفس كدوسن يخون بسم الله والد ومنفس كدوس أهد واملاك آمين.